ሰላም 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 ክቡራት ደቂ ዓበይቲ ተኸታተልትና፣ ከመይ ትቕንዩ? ንሎሚ ድማ ፍሉይ መደብ ካብ ካርቱም ሒዝናልኩም መፂና ኣለና ምስ ኮሜድያን ኣብርሃም ገብረሂወት ኣንቲኮ። ምስ ማሕበራዊ ህይወት ዝተተሓሓዘን ትንክፍ ትንክፍ፣ ምስ ማሕበራዊ ህይወት ዝተተሓሓዘን ካብ ስርሓቱ ድማ ትንክፍ ትንክፍ ከነብል ኢና። ምሳና ጽንሑ። ክቡራት ተኸታተልትና፣ ኣባል ወይ ቤተሰብ ናይዛ ቻነል ንምዃን ድማ ሳብስክራይብ ብምግባር ኣተባብዑና። ናብቲ መደብ። ሕራይ ኣንቲኮ፣ እንኳዕ ደሓን መጻእካ። ወዲ ሃይለ ሓወይ፣ እንኳዕ ደሓን ጸናሕካ። ካርቱም እኳ ርኢኻ ሕጂ ተዋሂዳትካ። ዋ፣ ሕጂ ዓዲል ፈላጣም። ፈሊጥካ? ፈሊጥና። ገሊኦም ከ ኮዞቦ ገለ ዝበሃሉ ነይሮም። ኮሶቦ ብሕጂ። ብሕጂ። ኖ፣ ኖ። ድሕሪ ስፖንሰር ሰሊጥና ኣዮ። ንኮሶቦ ይሕትት ኣለዎ። በቃ ሕራይ እስኪ መፈታትሒ ክኾነና እስኪ ኣንቲኮ ሓወይ። ኣብ ዝሓለፈ ኣማኑኤል ፈጣጥ ማለት እዩ። የዕሩኽ። ብዛዕባ ናይ ኣማኑኤል ፈጣጥ ኢልካ? ፈጣጥ። ሚካኤል ፈጣጥ። ሚካኤል ፈጣጥ። ሶሪ፣ ሶሪ። ምትዕራይ ዳኣ ክህልዋ ኣለዎ። ሕጂ ብዛዕባ ሞያ ኤሌክትሪክ ከም ዘለካ ኣዕሊሉ ሲ ዋዛ ኣምፂኡ ነይሩ። ኣብዚ ማሕበራዊ ሚድያ እውን ተዘዘቡ ነይራ ማለት እዩ። ሓቂ ድዩ? ኤሌክትሪሻን ዲኻ? መፈታትሒ ከዓ ኮነና። ኣዘኪርካና ዲኻ? እንታይ ክብል ደሊ መሲልካ? ሎሚ እኳ ጽቡቕ ተጀሚሩ ኣሎ እዚ ሚድያታት። ኣብ ኩሉ ከዓ ከምታ ንሱ ሰላምታ ተብጽሓለይ፣ ሰላምታ ንሚድያ ከቐብሎ ማለት እየ። ፈጣጥ ሓወይ፣ ከምዚ ንዓይ ኣብ ዝበልካኒ ኣብቲ ዘለኻዮ ቦታ ዕድመን ጥዕናን እግዚኣብሔር ክበካ ይምነ። ብዝኾነ፣ እቲ ኣነ ንስኻ ንፈልጦ ምስጢር ኩሉ ተረብረብ እኒኻ ኣቢልካዮ፣ ወይ እንኳዕ ገበርካዮ ትብትብ ኣጆኻ። ብዝኾነ፣ ሓቂ እዩ። ሓቂ እያ እታ ዕላል። ሕጂ ነታ ናይ ፈጣጥ ክውስኸላ ኣይደልን እየ። ከጉድለላ እውን ኣይደልን እየ። ጽቡቕ ገይሩ እዩ ገሊጽዎ። ኣጋጢሙ በስ፣ ወዲ ሃይለ ሓወይ፣ ኣነ ዝጸልኦ ሞያታት ኣለዉ። ሞያ ዝበሃል፣ ሞያ ዝበሃል ቅርብ ብግዴታ ትቐርቦ ኣሎ፣ ከይፈተኻ ትቐርቦም ሞያታት ኣለዉ። ከም ኩሉ ሰብ ከኣ ሞያ ትጸልእ ኢኻ። ኣነ ዝጸልኦም ሰለስተ ሞያ። ጽቡቕ። እተን ዝጸልአን ማለት ከይትቐየሙና። ኣነ ኣይፈትወንን እየ። ኣይፈትወንን እየ። ኣይፈትወንን እየ። ሰለስተ ሞያ ኣለዋ። ሓንቲ እዛ ኤሌክትሪሻን። ምኽንያቱ ሸዓ ምስ ሰንበድኩ፣ ኣነስ እንጀራ ክበልዕ እምበር ኤሌክትሪክ ክበልዕ መደብ ኣይነበረንን። እሞ ኸዓ ከምኣ ገይረ ገንዘብ ደውጻኹላ የብለይን። ተማሂረ እየ፣ ተማሂረ እየ። እታ ቀዳመይቲ እንጀራ ዝበላዕኩላ ኤሌክትሪክ ዝበላዕኩላ እያ። ዋይ፣ ምሂሮምና እኮ እዮም። ኣነ ግን፣ ሕጂ እዚ ንሕና ናትና ትምህርቲ ኣታሽሙ ዲኻ ትገብሮ? ከምዚ ሓደ ሓደ ግዜ ንጠር ኢኻ ክላስ ነንጠርካ ገለ መለ ምሽ ከምኡ። እታ ትምህርቲ ሓሊፋትኒ እያ ክላስ። እታ ኤሌክትሪክ፣ ሕጂ ሓፈሻዊ ክነግረካ፣ ሃውስ ኢንስታሌሽን እዩ እቲ ናተይ ኣነ ዝተምሃርኩዎ ትምህርቲ። ሃውስ ኢንስታሌሽን ማለት ከዓኒ ካብ ናይ መንግስቲ ካብ ሴዳው። ካብ ሴዳው ዝመጽእ ኤሌክትሪክ ኣይትትንክፎን ኢኻ። ኣይትትንክፎን ኢኻ። ካብ ኮንታተረ ንኔው እያ ትምልከተካ። ኦኬ፣ ኣብ ውሽጢ ገዛ ዘላ ካብ ኮንታተረ ንኔው፣ ሴዳው መጽኦም እዮም፣ ስሒቦም ኣብ ኮንታተረ ዘእትዉልካ። ካብ ኮንታተረ ሕጂ ካብ ሴዳው ዝመጽእ ናይ ሕርጊጎ። ብዓቢይ ማለት። ናይ ሕርጊጎ። ኣነ እኮ እግዚኣብሔር ዘውጻኒ ቋንቋ ከምዛ ልጅ ይተወልሓ። ብጣዕሚ ኣለኻ ስለ ዝበለኒ፣ ነዛ ቐናዚኣ ረኣያ ስለ ዝበለኒ፣ ኣምላኽ ነዚኣ ንኽርኢ እዩ ኣገላጊሉና። ኣብ መንጎ ኤሌክትሪክን ኣብ መንጎ ኣንቲኮን ኢና ተገላጊልና እምበር ኣጥፊእኒ እዩ ነይሩ። ምኽንያቱ ናይ ሕርጊጎ ቴሌቪዥን፣ ናይ ሕርጊጎ ኤሌክትሪክ ሲ ሒዘዮ ማለት እዩ ብኻልእ ዘረባ። ሕጂ፣ ክንደይ ሽሕ ዋት ክንብሎ ኢና ኣና ዶንኬር ኣይፈልጥን። ምኽንያቱ ሓደ፣ መባዝሒ ኣሎ። ዱፕሊኬተር ኣለዎ፣ ነቲ ኤሌክትሪክ ዝያዳ። እዎ፣ ናብ ሜጋባይት። እዎ፣ ሕጂ እንታይ ኣሎ፣ ካብኡ ክመጽእ ከሎ 300 ገለን ኣሎ፣ ናይ መጎጎ ንእትወሉ ገለ መለ፣ ምሽ ኣሎ፣ ናይ መጎጎ ንእትወሉ ኣሎ፣ 120 ኣሎ፣ 110 ኣሎ። ከምኡ እንዳተባህለ ካብቶም ኮንታተረታት እዩ። ሕጂ ኣነ ካብ ኮንታተረ ኒኔው ዝሰርሐ እዩ። ጠልቃፍ ከዓ እንዳ ሴዳው ኣትየ ባዕሉ። ኣይንረኣዮ። ኣይንረኣዮ። ኣነ ክሕዘኒ ከሎ ኣይተረድኣኒ። እንታይ እየ ዝኸውን ዘለኹ ኣይፈልጥን። እንታይ እየ ዝኸውን ዘለኹ? ቀልበይ እንታይ እዩ ዝኸውን ዘሎ? እንታይ እዩ? ጋኒን እዩ ጸፊዕኒ፣ ኤሌክትሪክ ድየ። ሕጂ ንምንታይ ባክኣፕ እዩ ገይሩኒ። እቲ ኤሌክትሪክ ምስ ኣተወ ኣብ ነብሰይ ባክኣፕ ከም ተለዊጠ፣ እቲ ናይ ቅዲ ትማሊ ቀደም ዝኸድክዎ ባጽዕ ገለመለ ኣብ ርእሰይ፣ እቲ ናይ ርእሰይ ፉቴጅ ቀደም ዝሓዝክዎ ፋሕ ፋሕ ይብልለይ ገይሩ። ሕጂ ወዲቐ ድየ? ምስ ወደቕኩ ድሓር ይፈልጥ። ዝተበራበርካ ኢኻ ከም ዝወደቕካ። እንታይ ይገብር ነይረ ኣይፈልጥን። እንታይ ይገብር ነይረ? እንታይ ክገብር ናብዚ ቦታ መፅየ? ፋሕ ይብል፣ ፎርማት እየ ኮይኑ። ሕጂ ቀጥ ከብላን ግራውንድ ዝበሃል ኣሎ። ሕጂ ትረፋዝ እዩ እቲ ኤሌክትሪክ ኩሉ ግዜ ካብ ሴዳው ክመፅእ ከሎ ትረፋዝ እዩ ዝመፅእ። ትረፋዝ፣ ዶፋዝ እዩ ዝበሃል፣ ፖዘቲቭ ኔጋቲቭ፣ ትረፋዝ እዩ ዝበሃል ከዓ፣ ግራውንድ ፖዘቲቭ ኔጋቲቭ ማለት እዩ። ሕጂ ከለር ኣለዎ። እቲ ናይ ሴዳው እውን ኣይትፈልጦን፣ ባዕሎም እዮም ዝፈልጦም። ሕጂ ኩሉ ግዜ ኣነ ከም ዝርዳእ ናይ ሴዳው ከመይ እዮም ዝገብርዎ፣ እቲ ግራውንድ ብላዕሊ እያ ትመፅእ። ከምዚኣ ምስ ሰለስተ ኣሎ፣ ፓሎታት ኒውትራል እንድሕር ኣስተውዒልኩምሉ፣ እዚ ከምዚ ዝበለ ኣሎ፣ ብላዕሊ ኣላ ሕጂ ሓንቲ ትመፅእ። ንሳ ሕጂ ተኣሽሙ እያ፣ ግራውንድ እያ። ኣብኡ ከለኻ ብሃሰሰ ለባም ማለት እዩ። እታ ግራውንድ ተትኾነለይ ሓይሽ ነታ ለሓፅ ትንክፍ ከብላን እዛ ዝበልኩኻ ሃለዋተይ ክጠፍኣንን ፎርማት ክኸውንን ከም ብሓድሽ ክመዓራርን። እዚ ክነግረኩም ከለኹ ክቡራት ተዓዘብቲ ወላ ዓይነይ ንታሕቲ ኮይኑ እንታይ ሽመይ ጥራይ ኣይኮነ። እቲ ስርዓተይ ኩሉ ይጓዳዲሉ ኣሎ። ክምልኣልካ ከዓ ይኽእል እዩ ኤሌክትሪክ። ዕድመ ከንውሕ ይኽእል። ከንውሕ ይኽእል፣ ከሕፅረካ ይኽእል፣ ከንውሓልካ ይኽእል። ከም ዕድልካ ናተይ ኣንዊሕዎ። ዕድል ገይረ እዚኣ ማለት እዩ። ኣምላኽ ከዓ ኣይተጋደፈንን፣ ናይ መንውሒ ገይርዎ። እምበር ክሕፅረኒ እንዲ ሓሲቡ ዝርጉም ሸይጣን። ክሕፅረኒ እዩ ሓሲቡ። ናይ ዋርያ ግን እወ፣ ጽናሕ ዳናው እንዲኹም ክሕፅረኒ እንዲ ሓሲቡ። ኣምላኽ ግን ክብረት ሃቦ። እግዚኣብሔር ተመስገነ ይኹን። ኣንዊሕዎ እንታይ ገይርኒ? ኤሌክትሪክ ክሕዞን ዕድመይ ናብ 150 ከስግረኒ ፎርማት ገይርኒ ማለት እዩ። ባይ ዘ ወይ፣ ሽዑ እቶም ሰብኣይ ዋርድያ እንታይ ኮይነ ከም ዘሎ ኸ ክሓትት ምስ ከድኩ፣ እንታይ እየ ኮይነ ኢለ፣ ኣታ ወደይ፣ ክንደይ ትውዒ? በስካላ ድይብካሲ፣ በስካላ እንተወረድካስ እንታይ ይኸውን ኢሎም። ኣቱ ባያ ኣበይ ኢና ጸኒሕና? ሕጂ ኤሌክትሪክ ኣትዩኒ ስለ ዘሎ ውሽጢ፣ ከምዚ እየ ድብል እሞ፣ ከምቲ ፈጣጥ ዝበሎ ማለት እየ፣ ፈጣጥ ሓወይ ክምላልካ ስለ ዝደለኸ፣ ከምዚ እየ ድብል። ይሓልፍ ኮ። እታ ደም ብላዕታ፣ ኣበይ ድየ፣ ከመይ እያ ኮይነ ነይረ እያ? ካብ ላዕሊ ሲ እንታይ ደም ጥር ኣለካ? ነጢረ ድየ፣ ኣንጢሩኒ ኮ። ባዕ፣ ታንጉም ኣቱማ እያ። ሕጂ እንታይ ግበርዎ መሲልኩም? ሰብኣይ፣ ናይ ኤሌክትሪክ ጥራይ ኢኻ ከፊልካ ዘለኻ መትሓዚ። ኣነ ክንረዳዳእ ኢና ሓሳብ ከም ብሓድሽ። መትሓዚ ኣሎ፣ መስርሒ ኣሎ፣ ምዕረይ ኣሎ። ሕጂ ሽዑ እዩ፣ ፎርማት ኮይነ ኣለኹ ሕጂ። ሽዑ እየ ናይ ሳሎን ኣይርዳእኒ። እዋ። እቲ ምስ ወላዕኻዮ ናይቲ ውላዕ ማለት ተበላሽዩ። ወኩሉ ፎርማት እዩ ኮይኑ። ወረ ናይቶም ጎረቤት እንኳዕ በቲዮም ገዛ ዝውላዕ ኣይገበርኮ። እዋ። ሴዳው ሙሉእ ሲ ስሒበያ ነይረ ተዝኾንኩ፣ ሴዳው ሙሉእ እቶም ገዛ ምወልዕዎ ነይሮም። ናይ ኩላ ናይ ኣስመራ ምልእቲ ሳብታ ገዛ እንኳዕ ኣይገበርኳ፣ መወልዒ ሕጂ ሲ ባይ ዘ ወይ ከምዚ ጌርና፣ ፈጣጥ ሓወይ፣ ኣዝየ የመስግነካ፣ ብጣዕሚ ኣዘኪርካኒ፣ ክብረት ሃበለይ ፈጣጥ ሓወይ። Thank you very much። ነታ ናትካ ዕላል ምናልባሽ ደጊመያ መራዘኒ ኾን ኢለ ኣካቢደያ ድየ ኣፋቒሰያ። Thank you ፈጣጥ ሓወይ። I love you so much። ብኣ ጌርካ ሽዑ ኤሌክትሪክ ምሒልካ ገዲፈያ። ትኽክል፣ ኤሌክትሪክ ምሒለ። ሕጂ ኣነ ብተፈጥሮይ እንታይ ኣለኒ መሲልካ? ኩሉ ሰብ ይፈትወኒ፣ ኩሉ ሰብ እዚኣ ፈትዎ። እዛ ኣነ ዝፈትዋስ ኩሉ ሰብ ይፈትዎ። ኣባይ ግን ሓለፋ ኣሎ። ኣነ እዚ ጥቓ ሞት ዘለዎ ስራሕ ይፈትዎ። ስለ ኩሉ ሰብ። ኩሉ ሰብ እንዲ ኩሉ ሰብ። ኣነ ብዝያዳ እየ ዘይፈትዎ። ጥቓ ሞት ዘለዎ። ምሕምባስ። ሞት እንድያ ኣይፈትዋን። ዋ፣ እዚ ኩሉ ሕሰብ ኔርካ ዶ? ኔረ እንድየ ጥቓ ሞት ምስ ኮነት ገዲፈያ። ጥቓ ሞት ደበለ ስራሕ፣ ሕጂ ኤሌክትሪክ ጥቓ ሞት። ኣነ ዝፈትዋ ስራሕ ዶ ክነግረካ? እዛ ድኳን ኮንካ። በቃ ደሓን ክንመጻ ኢና፣ ሰይ፣ ደሓን። እዛ ባር ኮንካ። እሳ ደሓን ክንመጻ ኢና፣ ደሓን። ኢልካ ሪኢኻ፣ እዚአን ይፈትወን እዩ። ደይ፣ ሕጂ ክዝርዝረልካ እቲአን ዝጸልአ። መምህር ኣይፈትዋን እዩ። ወታደር ኣይፈትዋን እዩ። ሞት ኣላ። ኣይፈትዋን እየ፣ ግድን ግን ትኸዶ እዋን ኣሎ። ከይድናሉ ኢና ኸዓ፣ ተሳቲፍናሉ ኢና። ግን ኣይ፣ ብተፈጥሮ ኣይትደልን፣ ኩሉ ሰብ ኣይደልን ድብል። ግን ኣነ ግን በቃ ኣይፈትዋን እየ፣ ብሓፂሩ ኣይፈትዋን እየ። ፅቡቕ ኣርያትኒ ትፈልጥ። እዛ ዝብሉኻ ኤሌክትሪክ እዚኤን ወላ ብነፃ፣ ሓደ ሚልዮን ደሞዝ ተዝብሉ ኣይተድልየንን እያ። መን ኣየርክበለንን እያ ክበልዐን እተን ደሞዝ። ምኽንያቱ ሓዲኤን ከጥፍኣኒ ኣይፈትወን። እዚኤን ይበል ማለት እዩ። ደሓን ኣልጊብካ ምስኣ ሓንቲ ዘጓነፈትካ ነይራ። እንታይ እያ? መፋታትሒ እንድዩ ከምዚ። ኣብ ሲኔማ ዘጓነፈትኩም ነይራ። ምስ በዓል መን ኢኻ ነይርካ? እስከ። ከመይ ሲኔማ ኣንክሰኒ፣ ኣንክሰኒ ኣነ ዘይበልክዎ ነገር የለን። ፊልም እንዳረኣኹም ከለኹም ሲ፣ ሕጂ ናይ ቋንቋ ሕጽረት ክህሉ ይኽእል፣ ብዙሕ ክህሉ ይኽእል። እንታይ ዝብሎ ዘሎ ክብለካ መጺኡ። ኦኬ፣ እዚኣ ኣብ ዘየገድስ ንሓደ ዓርክና እዩ ከምኡ ኢልዎ። ሰባት ብናተይ ገለ ይገብርዋ እዮም። ሓደ ሲ፣ ሓደ ዓርክና እዩ። ሲነማ ይርእዩ፣ ሲነማ እንዳረኣዩ ከለዉ ሕጂ የሽሙ ብዘየገድስ፣ ኬፍ የብሉን ማለት እዩ። ዕላል ጥራይ ትሓይሽ ኣብ ሽሙ። ሕጂ ሲነማ እንዳረኣዩ ከለዉ፣ እቲ ሓደ ቁርጥ እንግሊሽ ቆርጣም ጠሚ ብሃሰሰ ለባም ዝኸዶ እዩ። ሕጂ ብይኾነለይ ዓይነት ከዓ ሓደ ሓደ። ሕጂ እንግሊሽ ንሕና ኣመሃራና ስታይ ኢና ንኾን ብይጥርጥር ኢና ንኸይድ። ብይጥርጥር ከምዚ እዩ ድኾን ድኾን ኢልዎ። ከምኡ ዓይነት ኢና። ቁሩብ ምሽ በዓል ወል፣ በዓል ዶር፣ በዓል ገለ ሕውስ ምስ ኣበሉልካ ይኸውን ድኸውን ገለ እንዳልካ ኢኻ ትኸይድ። ምኽንያቱ ኣመሃህራ ናትና ብዲያሎግ ብገለ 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 ብዙሕ ስንታይ ሽም ይገበርና ንእንግሊዝ ወላ ክሳብ ትወድእ ኮምፕሊት ምስ በጻሕካ ዳርጋ ከምኡ ዓይነት ሽግር ኣለና። ቀልጢፍና እቲ እንግሊሽ ኣይንኽእሎን ኢና። ሕጂ እንዳረኣዩ ከለዉ ሲነማ እንታይ ይገብሩ? እቲ እንታይ ኢልዎ፣ እንታይ ኢልዎ፣ እንታይ ኢልዎ ይብሉ። እንታይ ኢልዎ፣ እንታይ ኢልዎ? እቲ ኣክተር ዝዛረብ ኣሎ። እንታይ ኢልዎ ይብሉ። ክንኣትዎም ኢና፣ ብካላሽን ጌርና፣ እንድሕር ገለ ኮይኑ፣ ክንድርዕሞም ኢና ይብሉ። ኦኬ፣ ይከታተል። ኣብታ ዝጠፍኣቶም። እቲ ኸዓ ብግምት ብሃሰሰ ለባም ይነግሩ እቶም። ይኸውን ዝኸውን፣ ይጠርጠር። እቲ ኸዓ ምጥርጣር ኣሎ። እንታይ ኢልዎ፣ እንታይ ኢልዎ፣ እንታይ ኢልዎ? ይብሉኻ። ሕጂ ማኪና ክነልዕልና ንስኻ በታ ሓንቲ ማዕጾ ትኣቱ። ኣንሕና በታ ሓንቲ ማዕጾ ሒዝና፣ ንሕና ጆ ክንሕዞ ከለና ንስኻ ነቲ ገንዘብ ትወስዶ ገለ፣ ነቶም ጋንግስተራት እዮም፣ እቶም ሰረቕቲ ገለ መለ። ሽዑ መወዳእታ እቲ ኣክተር ነቲ ወዲ ኣብ እዝኑ ነጊሩ። ኣክተር ነቲ ኣክተር እቲ ኣክተርስ ነቲ ኣክተር ኣብቲ ፊልም እዩ ዝሪኦ ዘሎ። ኣብ እዝኑ እንታይ ኢልዎ፣ እንታይ ኢልዎ፣ እንታይ ኢልዎ? ጅራዳ ኣብ እዝኑ እምበር ኣብ እዝነይ ግን ነጊሮ። ኢለ ንዑ ሕተቶ ኢሉ ኣቲ ዝሰሓቕና። ሕጂ ሰባት ኣቲ ኮዶ በሎ ገለ በሎ ይብሉኒ። ኣነ እኮ ገማይ ዶ ኢለያ፣ ግን ኣነ የዕሊለና። የዕሊልካ። ኣነ የዕሊለና፣ ጽቡቕ። ሕጂ ሰባት ድማ ይገብርዋ። ባይ ዘ ወይ ክረዲት ኣለዋ እታ ዓለም። ጽቡቕ። ሰብ ኣለዋ። ዋና፣ ዋና ኻ ቴንክ ዩ። ሕራይ ብዙሕ ግዜ ገሊጽካየን ኢኻ። እስከ ሓጺር ጌርካ ኣንቲኮ መን? ኣታ ክንደይ ግዜ እሞ ክነላሊ ኢና ንሰብ ወዲ እንታይ ኢና ክንብል? ኩሉ ግዜ ንዚኣ ንጸም 10 ዓመት ኣንቲኮ መን ኢሎም ንሲ ሓንቲ መዓልቲ ኣነስ ሃብታም እየ ኢለ። ንኣብነት ሕጅስ ዕድሜኻ ክንደይ? እንታይ ኣታ እዛ ዕድመ እዚኣ ኩሉ ሰብ ትጎይ። ደረጃ ትምህርቲ። ከይቅድሞም ድዮም ዝፈርሑ? እንደ እዚኣ ንሳ ክትምልስ። እዋ፣ ኣነ መብዛሕትኡ ግዜ ሰብ ሲ ተቐዳዲሙስ ኣብቲ ተዋስኦ ከምኡ ስለ ድዋሳእ ድዩ ወላ ኣብቲ ገለ ድዩ ማለት ካራክተር መሲልካ ምውሳእን ደግ መሰልካ እያ ድኹም። ሕጂ እንድሕር ዶክተር ኮይነ ነይረ ትኾንኮ ዶክተር ዲኻ ነይርካ? ዲኹም ደንስ? ኖ፣ ሕጂ ኣንቲኮ ንስኻ እንታይ ትሪኦ ኣለኻ? ተዓዛባይ ማለት ሓፈሻዊ ባዮግራፊ ብዚ ሓጺር ታሪኽ ህይወት ናይ ስነ ጥበበኛ ማለት ጉልሕ ስለ ዝብል እዋ። ክፈልጥ ደሊ። እዋ። ኩነታቱ። ዋ፣ መዓልቲ መዓልቲ ዲና ክንኸልሶ? በቃ ደሓን ሕራይ። ሕጂ ኣብ ኣረ ደሓን ወሬ ካብ ኣምጻኻዮ ሓደ ግዜ ምስ ቶፖ ጋዜጠኛ ናቱ ሾው ነይራቶ፣ ኣብኡ ገሊጸ ነይረ። ሕጂ እታ ሕቶስ ንዓይ ጥራይ ብናህሪ ትኸይድ። እንታይ እያ፣ ከምቲ ኮይና ስማዕ ከወግሱና እዮም። ንዲ ወላ ድሓር፣ ገለመለ እዩ። ይጸባጸቡ ንገሊኦም። እንታይ ድጨዳዕ እኮ ዕድመ ኣሎ ድዩ? ዋና እውን ሰብ እየ እንታይ ወሪድኒ። እታ ኣንቲኮ ትብል ሳጓ ምናልባሽ ዓብዪ ተምሲለ እንትኾን ወይ ከዓ እቲ ካራክተር ኣብኡ ዝዋስኦ ከም ዓበይቲ ኮይነ ስለ ዝዋሳእ እቲ ፋሻል ኤክስፕሬሽን ከዓ ሓጊዝኒ። እቲ ግዳማዊ ቅርፂ ዝበሃል ከዓ ናይ እርግ ዝበለ ሰብኣይ ክኸውን ይኽእል እዩ። ባይዶ ብፍላይ ሜክኣፕን ገለን ገለን ምስ ገበርኩ ክገባ ኢልካ እዩ። 70 80 ገሊኦም ሲ ነደይ ይሕልፉ። ነደይ ሲ ይሓልፋ ብዕድመ። ሕጂ ከምኡ ይብለኩዋ። ሕጂ እንታይ ይገርመኒ፣ እቲ ሓቂ ተነግሮ፣ ዋ፣ ዋ፣ ይጸባጸቡኒ። ኣንታ ንዓይ ዘጠመቐኒ እኮ ምሳይ ናይ ግዳቱ ኢሉ እዮም ሓደ መዓልቲ። ከምዚ ምሳይ ንዓይ ዘጠመቐኒ እዚ ዳምዳም ዝብሎ ኸውን እዩ። ንዓይ ዘጠመቐኒ የብለካ። ዋ፣ እዚ ሕጂ ባይ ዘ ወይ፣ ሕጂ ንእሽተይ ዓብየ ገለ መለ ኣይብልን እየ። ጌና፣ ጌና ብሕጂ ነዊሕ ዓመት ክነብር ይደሊ። ጽቡቕ። ሕጂ ሓጺር ሌላኻስ ኣብተን ቅድሚ ሕጂ ዝገበርካዮ ኣዎ፣ ኣብኡ ስለ ዝበለጽክዎ እዚ ኣዎ፣ በቃ። ብዙሕ ትርጉም የብሉን ምድጋም ማለት እዩ። ኮሜዲ እንታይ ማለት? ኮሜዲ ዳ ከምቲ ንዓይ ዝርዳእኒ መስሓቕ ማለት እዩ። ካልእ? ካልእ ኮሜዲ ተዋሳኢ ኦልሬዲ፣ ሓፈሻዊ ኣርት ዝበሃል ኮሜዲ በይኑ። ኮሜዲ ክትብል ከለኻ ወዲ ሃይለ ሓወይ እኮ ብኸመይ ዝፈልጥ ሰብ ኣሎ፣ ዘይፈልጥ ሰብ ኣሎ። ናብ መንገደይ ግን ነቲ ዘይፈልጥ መዘኻኸሪ ክኸውን። ኮሜዲ ብዙሕ እዩ። ስታንድ ኣፕ ኮሜዲ ዝበሃል ሓደ፣ ሰርከስ ኮሜዲ ዝበሃል ክልተ፣ ብላክ ኮሜዲ ዝበሃል ኣርባዕተ፣ ትራዲሽን ኮሜዲ ዝበሃል ከምዚ ንሕና ንሰርሖ ሓሙሽተ፣ ሚኖ ኮሜዲ ዝበሃል ሽዱሽተ፣ ማይም ኮሜዲ ዝበሃል ሸውዓተ፣ ከምዚ ቻርለስ ቻፕሊን ዝገብሮ ማለት። ሕጂ እተን ዝበለጣ ስታንድ ኣፕ ኮሜዲ፣ ማይም ኮሜዲ፣ ትራዲሽን ኮሜዲ ማለት ክሳብ ኮሜድያን እውን የብቃዕ። ትራዲሽን ኮሜዲ ማለት ነቲ ሕብረተሰብካ፣ ሕጂ ኣነ ትግርኛ ተዛራባይ እየ፣ ትራዲሽን በቃ ናይ ሃገርካ ናይቲ ዘለካ ትግርኛ ተዛራቢ ናቱ ስለ እቲ ትግርኛ ተዛራቢ ጥራይ ክሰምዓካ ዝኽእል። ሓደ በዚ በዓል ቃምጨዋ ዘሎ በዚ ናቕፋ ትግርኛ ዶ ይሰምዑ ኣለዉ? ንሶም ወላ ሓደ ይኮንካ ኣሎ። ሕጂስ ንዕኦም ሕጂ ኮሜድያን እዩ ገለ ክብሉኻ ከለዉ ከምዚ የሰክፈካ ማለት። ሕጂ ኮሜድያን ክትብል ከለኻ እኮ በዓል ቻርለስ ኮሎ፣ በዓል ሚስተር ቢን ኮሎ። ሕጂ ኣነ ሕፈረኒ ኮሜድያን ክብሉ ከለዉ ይሓፍር እየ። ኣታ ኮሜድያን ኣለዎ፣ ኣታ ንሕና ስቕ ኢሉ በቲ ካሜራ ድሓልፉ ዶ ይብሉኒ። ግን ኣይበጽሕን እየ፣ ምሽ ኣሎ እቲ ኮሜዲ ዝበሃል ሲ፣ ኣነ ኮሜድያን እየ፣ እወ ስርሐይ ኮሜድያን እዩ፣ ገለ ነገር ክበሃል ስለ ዘለዎ እየ ዝብሎ እምበር ሽም ስእኑን። እንታይ ስራሕኻ ትሰርሖ ነርካ ገለ ገለ፣ እንታይ ኮሜዲ፣ ብስቅያት እየ ዝብሎ። እወ፣ እሱ ኮሜድያን ንክኸውን ግን ብጣዕሚ እየ ዝጽዕር። ብጣዕሚ፣ ብጣዕሚ በቃ ኮሜድያን ንክኸውን። ምኽንያቱ ሕሰቦ፣ ቻርለስ ቻፕሊን ንበል ንምሳሌ፣ ቻርለስ ቻፕሊን ነምጽእ። ቻርለስ ቻፕሊን ማለት እቲ ዝዓበየ ኮሜድያን ኣብ ዓድና፣ ካብቶም ዘይድህሩ ተባሂሉ ከማን ኣብ መጽሔታት ዝወጸ እዋን እዩ። ቻርለስ ቻፕሊን ማለት ሓደ ኣይዛረብን፣ ማይም እዩ፣ ፓንቶማይም እዩ እቲ ስርሑ። ኦኬ፣ ማይም ኮይኑ ሕጂ ኡጋንዳዊ፣ ሩስያዊ፣ ቻይናዊ፣ ኤርትራዊ፣ ካናዳዊ ኣምጺኻሉ ብሓንሳብ እዮም ዝሰርሑ። ኩሎም ከም ቋንቋ ይፋለጡ። ቻርለስ ግን የስርሖ። ሕጂ ኣክሽን ኩላህና ክንርድኦ ንኽእል ኢና። ማይም ኣብ ኣክሽን ጥራይ ዝግበር። ሕጂ እንታይ ይብሉ ጻዕዱ መሲልካ? ኣክሽን ቤተር ዛን ዲያሎግ። እንግሊሽ ኣይክእልን እየ። እተን ኣብ ቀረባ ዘለዋ እየ ዝገልጸን ዘለኹ። ፊልም ሲ፣ ፊልም ቀንዲ ብስእሊ ይግለጽ ኣሎ። ኣክሽን ሲ ይብሉኻ፣ ቤተር ዛን ዲያሎግ። ሰብ ኣብ ዘረባ ጥራይ ክብርትዕ የብሉን። በታሽም ከዓ ክኸውን ኣለዎ ኣክሽን። ሕጂ ናይ ቻርለስ ቻፕሊን፣ ኣነ ዝገርመኒ ዘረባ ተዝወሰሉ ቻፕሊን ሲ እንታይ ምኾነ? ክንድኡ ዶ ወይ ምኸፍአ ዶ? ወይ ምጸበቐ ዶ? መባላሸወ ዶ ነቲ ኣክሽኑ ገለ መለ እዩ። መቸም ሕጂ ብዝኾንካ ክትሓስቦ ከለኻ ማለት እዩ። ካልኣይ ኮሜድያን ዝበሃሉ ኣብ ዓድና ናይ ትራዲሽን ኮሜድያን ከዓ ዝበሃሉ ኣለዉ። በዚ መንገዲ ከመስግኖም ዝደሊ ኮሜድያን ኣብዚ መድረኽ ዓለም ዘምጹና ኣለዉ። ከም በዓል ሓጎስ ዘሚኖ፣ I love you። ብጣዕሚ እየ ዝፈትዎ። ናብዚ ኮሜድያን ኮይነ ንክዋሳእ፣ ኮሜድያን ማለት ከምዚ ኮሜድያን ክብል ኣይደልን እንዲ ኣለኩም፣ እንዲ ግን ኣይትሓዙለይ። ግን ጭሩ ናይ ስገም ሕጎም። ከምዚ ሕጂ እዚ ኮሜዲ ይበሃል። ኢንተርናሽናል ናይ ሚስተር ቢን፣ ናይ ሚስተር ቢን ሕጂ ናይ ቻርሊ ቻፕሊን ድምፂ ሰሚዕና ኢና። መን ኣላ ንሰሚዐ ዝብል ሰብ የለን። የለን። ሚስተር ቢን ከዓ ይሃዋውሲ፣ ሓንሳብ ዘረባ ትብሎ፣ ሓንሳብ ገለ ንስኻ ቫራይቲ ገይርዎ ማለት እዩ። ተረዲእካ ኣሎ። ሕጂ እዚ ይታት ኣሎ። ሕጂ እቲ ስታንዳ ሰርከስ ኮሜዲ ዝበሃል ኣሎ። ኣብዚ ፍንጭኦም ታሽሙ ገይሮም ባላንቺና እቲ ምግልባጦም ገለ መለሲ፣ ጃክ ሻን፣ ራይት፣ ጃክ ሻን ሰርከስ ትራዲሽን ኮሜዲያዊ እዩ። ሕጂ ሓንቲ ላ ተስሕቐኒ ናቱ ክገልጸልካ። ንሱ ኸ ሙቪ ነዊሕ ፊልም ከሎ እቲ ተግባራቱ ግን ካብ ሰብ ይጽበ። ሕጂ ንሓደስ ካላሽን ሒዙሉ መጽእ። ካላሽን ሒዙስ ከምዚኣ እዩ። ንጃክ ሻን ከመይ ገይሩ እዩ ካብዚኣ ሕጂ ኢድካ ምሃብ ጥራይ እያ ነይራ። ኣነ ከማን ክበርኮ። ዋ፣ ዝያዳ ሞት ፈለይ ዶ ኮይኑ እዩ። ንሱ ኸ ጉንዲ ሒዙ። በዛ ጉንዲ ሒዝካ ሞሳ ተገይርካሉ። እንታይ እዩ ገብራ ገለ መለ፣ እታ ጉንዲ ሰዲዱ ገዲፉ። ሕጂ ንዓ ሕዚ ነታ ካላሽን ገዲፎ። ክፍትን ካብ ባዕሊ ቀር ባዕሉ ማሪኹ። እዋይ፣ እዛ ጉንዲ። ሕጂ እዚ ካብቲ ጨንፈር ናይ እወ፣ ኮሜዲ ፓርቲ። ሰርከስ ኮሜዲ ኸ እቲ መተ ተገልበጠ እናበልካ ዋላ ከምዚ ኢሉ ይደ። እዞም ሰርከስ ኮሜዲ ዝሰርሑ። ብላክ ኮሜዲ ዝበሃል ኣሎ፣ እዚ እኳ ሰብ ሓደገኛ ማለት ብላክ ከም ስእልካ፣ ከምዚ እውን ክብሎ ይክእል። ኣነ ንዓይ ይውሕጠኒ ስእልካ። ደዚ ኮ ማለት ንሓደ ሰብ ውዱስ ዝለፈሉ ጥዑይ ጌርካ ሸይጣናዊ ዓይነት ምሻለካ ቲኮ። ከምኡ ደስሕቆም ኣለዉ ድዩ ኮይኑ፣ ሓንቲ ጥንስትስ ትቆጥቆጣ። ገለ ዓይነት እዚ ብላክ ኮሜዲ ዝበሃል ከምዚ ካብ ክውንነት ወፃኢ ትሪኦም ድምስጦም ኣለዉ ድዮም? I don't care፣ ኣይፈልጥን እየ ኣነ። ኣነ ክሪኤት ኣይክእልን። ከምኡ ዓይነት ንሱ ንግደፎ፣ ዋላ ብዙሕ ክገልጾ ኣይደልን። ስታንዳፕ ኮሜዲ ዝበሃል። ስታንዳፕ ኮሜዲ ኣብ ዓድና ዘማዕበሎ ቀዳማይ ክብረት ሃበልና ሳንዲያጎ እዩ ኣብ ዓድና ንስታንዳፕ ኮሜዲ ኣማዕቢልዎ። ካብኡ ንኡስ ሓውና መርሃዊ ወልዱ፣ ሄኖክ ዋሪ፣ እዚኣቶም ከዓ ኣተሳሲኦም ንፉዓት እዮም፣ ንኣሽቱ እዮም። ጥዋዕዋዕ ተባሂሎም ግን ሕጂ መርሃዊ ወልዱ ፅቡቕ ኣብ ዓድና ናይ ስታንዳፕ ኮሜዲ ብዙሕ የብልናን። ስታንዳፕ ኮሜዲ መርሃዊ ወልዱ እዩ ቀንዲ ፍለጥ። በዓል ንዓና ብሉና እዮም ገለመለ፣ ግን ኮንቲኒቲ ክተትሕዞ ዘለካ ዳይሬክተር ኣለካ፣ ድርሰት ኣለዎ፣ ገለ ኣለዎ፣ ክልክዕ ከምቲ ድዩ። ቀሊል ሞያ ሳይኮን። እወ፣ ሕጂ ስታንዳፕ ኮሜዲ ከቢድ፣ ከመይ ከቢድ ዘብሎ መሲልካ፣ ሓደ ቋንቋ ዝተፈላለየ ቋንቋ፣ ብፍላይ ናይ ዓድኻ ቋንቋ፣ ብናይ ዓድኻ ዛረብ ከለኻ ናይ ዓድኻ ቋንቋ ሓደ ሓሙሽተ ኣርባዕተ ክትክእል ኣለካ። ንፉዕ ክትኮን ማለት እዩ። ካልኣይ ከዓ ኣክሽን፣ ካራክተርስ፣ ኣብ ክሪው፣ ኣብኡ ትዋስኦም እቶም ክሪው ክትመፆም ኣለካ። ከም ሰበይቲ እንድሕር ኮንካ ሰበይቲ ክትኮን ኣለካ። ከም ሰብኣይ ተኾንካ ሰብኣይ ክትኮን ኣለካ። ከም ኣረጊት ተኾንካ ኣረጊት ክትኮን። ከምኡ እንዳገበርካ ኢኻ ነቲ ሰብ ፉቴጅ ተትሕዞ ሽዑ ናብ ሰሓቕን ናብ ክንን እዩ ማለት እዩ። ንበይኑ ከሎስ ክንዲ ሓሙሽተ ተዋሳኢ ይኾን ማለት እዩ። እዚ ይበሃል። ኩሉ ክገልፆ ኣይክእልን እየ። ባይ ዘ ወይ፣ ካልኦት ካባይ ንላዕሊ ትፈልጥዎ ትኽእሉ ከም መዘኻኸሪ። እዚታት ሕጂ ኣነ ናብታ ቀንዲ ዘረባና ክንመፅእ፣ ኮሜድያን ክብሉኒ ከለዉ፣ ናይ የስክል። ናይ ማዕርግ ተሂብካ ሰብ፣ ህዝብኻ ማዕርግ ተሂብካ፣ እታ ማዕርግ እሺ ኢልካ ምቕባል፣ ንዓኻ ከዓ ብስነ ስርዓት ብትሕትና ምቕባል፣ ሽሙ ክትቀበላ ከዓ ፅቡቅ። ኣነ ህዝበይ ዝኣመነሉ ነገር ድሃበኒ ቅቡል እዩ። ፃዕዳ ልብሲ ኮሜድያን ኣይኮንካ እንተኢሉኒ ኣይፈልጥን እየ፣ ኣነ ህዝበይ ድሃበኒ እዩ ካብቲ ይከራኸር። ንኣብነት ሲ መን ከስሒቑካ ንዓኻ፣ መኣስ ኣስሒቕኩምና ትፈልጡ? ወሱ እንዴ፣ ንኣብነት ሲ ኣብርሃም ገብረሂወት መን ኢልካ ሰብ መን እዩ ክብለካ ኢኻ ተረድኦ። ኣብርሃም። ንኣብነት ጀነራል ዝበሃል ከሎ ወይ ዶክተር ናይ ክብሪ ትወሃብ ኢኻ። ህዝብና ግን በቲ ዝፀዋዓካ ብኡ ክትቀበል። የስ፣ ሕጂስ ኣብዚ ቅሬታ ክስምዓካ የብሉን። ሕጂ ኮሜድያን ሃገርናስ ፈርዮም ዶ ትብል? ምክንያቱ ፈርዮም ዶ ትብል? ኮሜድያን ሲ ብብዝሒ ፈርዮምልና ዶ? ምክንያቱ ዝበዝሕ ተዓዛቢ ኮሜድያን የብልና፣ ውሒዶም፣ ተሓፂሩ፣ ገለ እዩ ዝብል። ብወገንካስ ኣብ ሃገርናስ ኮሜድያን ፈርዮም ዶ ትብል? ኣይኮነን፣ ፈርዮም ብጣዕሚ። ኣፍርዮም ዶ እዩ ዘሎ ፀገም ሕጂ? እወ፣ እሞ ብኸመይ ፈርዮም? እወ፣ እሞ ሕጂ ፈርዮም። ፈርዮም መዓት ኣለዉ። ኣነ ፀብፂበ ውዳልካ። ኣፍርዮም ዶ? ፈርዮም። ኦኬ። እቶም ኮሜድያን ሲ ፈርዮም እዮም፣ ግን ኣፍርዮም ዶ? ኣፍርዮም ዶ? ሕጂ እንተፍሪኻ ኢኻ እኮ ትፍለጥ። ዋሕዲ ኣለውና ገለ ዝበሃል ዘሎ እኮ ኣብ ምፍራይ። ሕጂ ንበል፣ ኣብዚ ሕጂ ዘለናዮ ሲትዌሽን፣ ኣብዚ ሕጂ ኣነ ንስኻ ንዛረበላ ዘለና፣ ንፉዕ እዩ፣ ብጣዕሚ እየ ዘድንቖ። ዳዊት እዮብን ማይናስን እዮም። እቶም ኣብ ልዕሊ ዘለዉ ማለት እዩ። ክልተ። መዓት ኮሜድያን ግን ምስኦም ኣለዉ እሶም። መዓት ኣለዉ፣ ባዕላችን ኣለዉ፣ ገለ ኣለዉ፣ ብዙሓት ኣለዉ። ክገልፀኩም ኣይ ነዊሕ፣ ብዙሓት ስለ ዝኾኑ። በዓል ኣሮን ኣለዉ፣ ፍትሉ ሄኖክ ዋሪ ኣሎ። በዓል ሄኖክ ዋሪ ንፉዓት እዮም። በዓል ሳቶም ካብ ሄኖክ ዋሪ ሕጂ በቲ ሾው ገብር በቲ ገለ ንፉዕ እዩ። መራሕ መደብ እዩ፣ ብጣዕሚ ዘድንቖ ወዲ። ስታንዳፕ ኮሜዲ ፍትን ኣብ ኩሉ። ኣብ ኩለን ግን ንኣሽቱ ንኣሽቱ ስለ ዝኾና፣ ግን መዓት ዓይነት ኣሽሙ ኣሎ። ሕጂ ናብ ሓደ ሰብ ክገልፅ ደልየ ኣይኮንኩን። ኣፍርዮም መዓት ኣለዉ። ሕጂ ዘላ ፀገም ኣየነይቲ እያ? ኣፍርዮም ዶ? ምስ ኣፍረኻ እዩ ሰብ ዝፈልጠካ። ጽቡቕ ኣለኻ። ኣብ ተፍሪ ዶ? ድሓር ከም ዝበዝሓኻ ትፈልጥ። ሰብ ግን ብፍረ ናትካ እዩ ከም ዝበዝሓኻ ዝፈልጥ። ንሕና ብዙሓት ከም ዘለዉ ንፈልጥ። እቲ ህዝቢ ግን ከም ዘየለዉ እዩ ዝፈልጥ። ምኽንያቱ እንታይ እዩ? ዘፍሪ ኣይደር። በዓል ታፍላ ኣለዉ። ታፍላ ከርስዖ ኣይደልን እየ ብህይወተይ። በዓል ታፍላ ኣለዉ። ተረዲእካ ኣሎ። በዓል ታፍላ ኸዓ ካብቶም ዓበይቲ ኮሜድያን ግን የፍርዩ ኣለዉ ድዮም? በዓል ታፍላ ሕጂ፣ ታፍላ ሕጂ ስቕ ኢለ ኣይኣትወልካን። ታፍላ ስቕ ኢለ ኣይኣትወልካን። ኣብ ዕቱብ ስራሕ፣ ኣብ ተባዕታይ ስራሕ እዩ ዝሰርሕ ታፍላ። ሒዝካና፣ ከምኡ ዓይነት እዩ ዝሰርሕ። ታፍላ በዛ ኣጋጣሚ እዚ በዓል ታፍላ ሒዞም ኣለዉ ኮሜዲ። ታፍላ ተምፅኻ ይኹን በዓል ክገልፆም ኸየ በዓል መብሬ ኣለዉ። ማለት ኩሎም ክገልፆም። ሕጂ እቶም ኣብቶም ዓበይቲ ሕጂ መብሬ ረእዩ ሓያል፣ ታፍላ ረእዩ ሓያል። ኣብ ሚድያ ዘለዉ ግን ብቐፃሊ ትሕዝቶም ይፍንዉ ኣለዉ። ነዚኣ ክንሕዛ እሞ ከምዛ ዝበልካ ፈርዮም እዮም፣ ግን ኣፍርዮም ዶ? ኣየፍርዩን ኣለዉ። ኣብ ምፍራይ ስቑር ፍለይ ይሓምቁ ኣለዉ። ምስኦም ሕጂ ቫራይቲ ከዓ ክኾነካ እዩ። ናይ ዳዊት እዮብ ክትርኢ ፀኒሕካ ናይ ታፍላ፣ ናይ ታፍላ ክትርኢ ፀኒሕካ ናይ፣ ሕጂ እንታይ ይኸውን ሰብ ቫራይቲ። በዛ ኣጋጣሚ ግን ዳዊት እዮብ ጥራይ ክራፒድ ሒዝዎ ዘሎ ተዋስኦ። ጽቡቕ። ኣራይ፣ ኣብ ኮሜዲ ክትሰርሕ ከለኻ ስክሪፕት ተጻሒፉ ወሃበካ ዶ ይሓይሽ ወይ ከዓ ሽዑ ሽዑ ዝመጸካ ሓሳባት፣ እዚ ኢምፕሮቫይዝ ንብሎ ምሻል? ከመይ ይሓይሽ? ሕጂ ዝሓይሽ ፅሑፍ ክኾን ኣለዎ። ምኽንያቱ ካብ ፅሑፍ እንድሕር ወፂኻ ብዙሕ ውድቀት ኣሎ። በቲ ፅሑፍ ተደሪኽካ ኸዓ ይትኸይድ። ተዋሳኢ ዘብለካ ዘሎ ምኽንያት እኮ ትዋሳእ ኢኻ ማለት እዩ። ተዋሳኢ ዘብለካ ክሬት ገይርካ፣ ነቲ ነገር ምምሳል። ክሬት ማለት እኮ ኣብቲ ዝዋሃበካ ስክሪፕት ጥራይ ኣይኮነን፣ ኣብቲ ምንቅስቓሳትካ ተፃሒፉ ይፈልጥ። ሓንቲ ዕላል ክዕለካ፣ ሓደ ተዋሳኢ ስታይ ገይሩ ዳይሬክተር ሂቦ። ሂቦ። ሕጂ ሓደ ግዜ እኳ ማይናስ ገሊፅዋ ነይሩ፣ ባይ ዘ ወይ ክደግማ። ሂቦ፣ ስክሪፕት ሂቦ። ኮሜድያን። ስክሪፕት ሂቦ። ሕጂ እቲ ኣንበሳ ክጎየካ እዩ። እዎ። እቲ ኣንበሳ ክጎየካ እዩ፣ ንስኻ ኸዓ ትሃድም። እቲ ድማ ንድሕሪት ገጽካ እንዳጠመትካ ኢኻ። እቲ ወዲ እቲ ስክሪፕት ዳይሬክተር ይኸውን ዝብሎ። ገሪምዎ። እቲ ዳይሬክተር ከመይ ብሓቂ? ኣታ ስማዕ። ነቲ ኣንበሳ ኸ ስክሪፕት ሂብኩሞ ዲኹም ከይነኽሰና? እናኸስ በልዎ። ዋ፣ ከመይ ማለት እዩ? ገለ እዩ። ሕጂ፣ ከባድ እያ፣ ምሻላ፣ ኣንበሳ ክጎየካ እዩ ተኢሎምኻሲ፣ ሻዕ እንዲኻ እታ ስክሪፕት ትመልሰሉ። ኣነ ክነብር እንዴ ትደሊ? ምኽንያቱ ምስ ኣንበሳ ስለ፣ ኣንበሳ ኣነሲ ክልውህ ከምዚ ክደርዘካ ገለ ስለ ኣይፈልጥን እየ። እወ፣ ሕጂ ጽቡቕ እንዲኻ፣ ኣንቲ እንታይ የጋጥም? ከምዚ ኢምፕሮቫይዝ ባዕልኻ ትመልሰካ። ኢምፕሮቫይዝ ሕጂ ትውስኽ ኢኻ። ኢምፕሮቫይዝ እንድሕር ዘይትውስኽ ኮንካ፣ ብስክሪፕት ጥራይ ተደሪቕካ ትኸይድ እንድሕር ኮንካ፣ እንታይ ደረቕ ይኸውን። ታሽሙ። ኖ፣ ኖ፣ እሱ ጽቡቕ ኣለኻ። አዎ። እቲ ብቕዓት ናይ ምውሳእ ኣሎ። ኢምፕሮቫይዝ ተወሲኽካ ኸዓ ኣብ ካሜራ ንኣብነት ምድጋም። ወት ኮንቲኒቲ ምሕላው ጠፍእ። እወ፣ ሕጂ ኣብ ከምዚ እንድሕር ኣስተውዒልና፣ ሕጂ እንድሕር ኣስተውዒልና ኣብ ዓለም ገዛ ኽራይ፣ ኣብ ዓለም ገዛ ኽራይ ናይ ዳዊት ዝተደረሰት፣ ኣብቲ ናተይ የማነ ዝብል ካራክተር ዋው። ዳርጋ መብዛሕትኡ ኢምፕሮቭ እዩ። ኢምፕሮቭ ክትገብር ከለኻ ክትደግሞ ይትኽእል ኢኻ። ባይ ዘ ወይ ክድገም ኣይከኣልን። ሶሎ ማለት እዩ። ብሙዚቃ ክንሪኦ ከለና ከም ሶሎ ዝበሃል ምሻልካ ደይ ደግሞ ከምኡ ዓይነት እዩ። ሒዝካ ኣለኻ። ሕጂ ንፉዕ ተዋሳኢ እንድሕር ኮይኑ ክገብሮ ይኽእል። ሕጂ ኢምፕሮቫይዝ ክትገብር ከለኻ እንታይ ኣሎ መሲልካ? ሒዝካ ኣለኻ ወዲ ሃይለ? እወ፣ ሒዘካ ኣለኹ። እንታይ ትገብር ኢኻ መሲልካ? እንታይ ሽሙ ትገብር ኢኻ? እዚ ክትደግሞም ክትክእል ኣለካ። ጽቡቕ ኣለኻ። ንሳ እንዲሞ ናብኣ እንዲ ክትደግሞም። ሕጂ ክትደግም ከለኻ ኢምፕሮቭ ክትገብር ከለኻ ንስኻ ኸዓ ከም ትደግሞ ፈሊጥካ ክትገብር ኣለካ። ኣይኮነን ደይ ትደግሞ እንድሕር ኮንካ ሃውቲትካ፣ ሃውቲትካ ገዛ ሙሉእ ተዛሪብካ፣ ድሓር ድገማ ተኢሉካ ከመይ ኢለ ክዝክሮ እየ ተኢልካ ዝብል እሺ። ዜርና ዜርና ናብቲ ብቕዓት ስክሪፕት ግን ይሓይሽ፣ ካብቲ እወ። ስክሪፕት ግን ኣመና ከይወጻኻ፣ ካብቲ ደራሲ ዝብለካ ኣመና ከይወጻኻ ኢምፕሮቫይዝ ምግባር። ኣንቲኮ ኣብዚኣ ሕልፍ ክብላ ጸኒሕና፣ ጠቒስካ ጸኒሕካ፣ ዓለም ገዛ ኽራይ። ከመይ እስከ ኣበጋግሳ ተራ ነይርካ ድዩ? ምኽንያቱስ ጽቡቕ ተቐባልነት እያ ረኺባ፣ ብዙሕ ሰብ እዩ ፈትይዋ ነይሩ። እዚ ኣጋጣሚ እዚ እውን ተትቕጽሎ ጽቡቕ ነይሩ፣ ግን እንታይ ነይሩ ተራኻ እስከ? ወይ ከዓ ኣይነበረካን? ኤላ፣ ተዋሳኢ ጥራይ። ጽባቐ። እቲ ሕጂ ኦልሬዲ፣ ዳዊት እዮብ ገሊጽዎ እንድዩ፣ እቲ ኣብ ክረዲት ኣሎ፣ ኣብቲ ክረዲት ኣሎ። እንደገና ኸዓ ዳዊት እዮብ ካብ ባዕሉ ኢኻ ገሊጽዎ። ሕጂ ካልኣይ ግዜ ምድጋም ገለ መለሲ፣ ኣነ፣ ከማይሲ ከም ኣይድያ ኣይኮነን። ኖ፣ ሕጂ ተራ ነይርካ ድዩ ነበረካ? ግድን፣ ኩላህና ተራ ነይሩና። እወ፣ እሱ ንሕጂ ኣብ ናትካ እዩ። ኣሎ፣ ኣሎ፣ ተራ ኣሎ። ግን እንታይ ክብለካ ደልየ መሲልካ? ኣነ ሕጂ ገሊጸያ እየ፣ ገሊጸያ እየ ትርጉም የብሉን ማለት እየ። ምኽንያቱ ዳዊት እዮብ ኩሉ ተዛሪብዎ ኣሎ፣ ኢንተርቪው ናቱ ክሰምዕዎ ክእሉ እዮም። እንደገና ክረዲት ከዓ ዝበሃል ኣሎ። ክረዲት ኣብቲ ዘይሰምዕዎ ሰባት ኣለዉ። ዘይሰምዕዎ ሰባት በዚ ኣጋጣሚ ናይ ዳዊት እዮብ ኢንተርቪው ስምዕዋ። እዚኣ ጥራይ ክብል ዝኽእል እዋ። ማለት ንሱ ገሊጽዎ ስለ ዘሎ ኣነ ከምዚ ገይረ እየ፣ ከምዚ ገይረ እንዲሁ ደስ ኣይብልን። ኖ፣ ኖ፣ እሱ ዝተሳተፍካዮ ብሓፈሻ ጽቡቕ። ደራሲ እንዲኻ ተድንቖ። ሕጂ እዋ። ንእሽተይ ወሲኽካ ኣብኡ እንታይ ድዩ መስለካ? ኣንተ እኮ ኣብ ክረዲት ንሕና እንታይ ንኾን ኣለና? ንእሽተይ ወስኽ፣ ዓቢ ወስኽ፣ ሰብሲ ኣበርክትኡ ዝበዝሕ ግዜ ይገልጽ እዩ። ባይ ዘ ወይ ይገልጽዎ እንድዮም፣ ወዲ ሃይለ ሓወይ፣ ኩሎም ገሊጾም እንድዮም። ሕጂ ከምዚ ገይረ እየ፣ ከምዚ ገይረ እየ ክብል ኣይደልን። ጽቡቕ። እንታይ ይደሊ መሲልካ? ወዲ ሃይለ ሓወይ፣ እታ ናይ ዳዊት ይሰምዕዋ ምሽ? ናይ ዓለም ገዛ ክራይ ታሪኽ ባዕሉ፣ በሎ ኣሎ። ሕጂ እቲ ዝበሎ ንሱ ምስማዕ ናይ ዳዊት እዮብ፣ ብዛዕባ ዓለም ገዛ ክራይ ዝገበሮ ኢንተርቪው ምስማዕ ጽብቕቲ እያ። ንዓ ምስ ሰምዕዋ ሽዑ ኣብኡ ክጸንዑ ናተይ። ጽቡቕ። ደሓን ብኸምዚ ክንሓልፋ ኢና ክቡራት ተኸታተልትናን ተዓዘብትናን። ተኸታተልትናን ተዓዘብትናን ትብል ትብሉ ድማ ተኸታተልትና እቶም ሳብስክራይብ ገይሮም ዝዕዘቡና ወይ ከዓ ዝከታተሉና ማለት እዩ። እቶም ዝዕዘቡና ከዓ ተዓዚቦም ዕዝር ዝብሉ እዮም። በዚ ኣጋጣሚ ድማ ኣባል ይካዋት ቲቪ ቤተሰብ ንምዃን ሳብስክራይብ ግበሩ። ናብ ትሕቶታትና ንቐፅል ኣለና። ኮሜዲ ብሕፅር ዝበለ ማለት እዩ። በልባሳት ትገልፆ፣ ብዲያሎግ ትገልፆ፣ ምሽ ብምንቅስቃስ ትገልፆ ኢኻ። ሕጂ ብብዝሒ እንታይ መሲልካ ይመፅእ ኣብ ሃገር? ናይ ሃገርና ሲ ፀርፊ ይበዝሖ እዩ፣ ፀርፊ ይበዝሖ እዩ። በዚ ከምኡ እዩ። ሓቂ ድዩ ወይ ከመይ እስከ ዝርእይቶኻ ሓሳብካ? ኣታ ኣነስ ኣብዚኣስ ብዙሕ እንድያ ተዛሪባ። በዚኣ መንገዲ ከዓ ሓጎስካ ገሊፆ ነይሩ እዩ። ሓጎስ እዚ ብዛዕባ ከምዚ። ሕጂ እንታይ እየ ክብለካ ደሊ መሲልካ? ገለገለ ሰባት ሲ ውሕዳት እዮም እቶም ከምኡ። ሕጂ ነቲ ጌጋ ኢሎም ሲ ነታ ጠንቂ ጥራይ ይርኢ። ፀሪፍዎ፣ ሃሪምዎ፣ ገለ። እዋ። ሓደ ካብቲ መቐረት ናይቲ ስራሕ እዩ። እታ ማህረምቲ እቲኣ ክህረም ኣለዎ እንድሕር ኮይና እታ ሰስፐንስ፣ እታ ስምዒት ክተምፅኣ ክትክእል ኣለካ። ካልኣይቲ ካራክተር ሒዝዎ ዘሎ ሕጂ፣ ከመይ እዩ ኢልካ ክትሓስብ ኣለካ። ውዑይ ካራክተር፣ ተፃራፋይ ካራክተር እንድሕር ኮይኑ ግድን እዩ ክፀርፍ። ከምኡ እዩ ክገብር፣ ከምቲ ባህርያት ኢኻ ትኸይድ። ሕጂ ናይታ ስራሕ ኩነታት ኢና እምበር ከምዚ ፀሪፉ፣ ዋ፣ ኣብ ዘይፅረፍ ኣሎ፣ ዘየብል ኣሎ፣ ገለ ኣሎ። ሕጂ ንበል ሕጂ ናይ ሓጎስ ዝኒኖ ኬፍ ትበኒ። ካብተን ብፍላይ ሜሎድራማ ናቱ ብጣዕሚ ናተይ እንተትኸውን ዝብላ፣ "ምዕበዲተይ ሕበት ብጉስጢ ኾትኮነ እኺ ዳናናናና" ኣብቲ ቃሉ እዩ ዝገልፆ ዘሎ። ሓንሳብ ቦቐዩ፣ ሓንሳብ ኣሜባ፣ ማለይ ኮይና ባ ኣቲ፣ ላላላላ እንዳበለ እዩ ዝኸይድ። ሕጂ ከምኡ ግን ኣይኮነን። ሕጂ ኣብኡ ብስእሊ ክትገልፆ ከለኻ ሕጂ ነቲ ቃላት ዝበልካዮ ብስእሊ ከዓ ክትገልፆም ክትክእል ኣለካ። ሕጂ ስሕዮ ከሪምካስ ማህረምቲ እንዲ ዘለዎ፣ ፀርፊ እንዲ ዘለዎ፣ ዋትም ሰባት ፀርፊ ዘለዎ ኣሎ፣ ዘይብሉ ኣሎ። ትብልካ ንዓ ተደጋጋሚ ምልዓልሲ ጠንቂ ምግላይ ኮይኑ ይስማዓኒ። ኦኬ፣ ምጉትካስ ከምዚ ምሽ ኣሎ? ኦኬ። ፀርፊስ ይግባእ እዩ። እንተ ኣለዎ፣ እንተ ፀርፊ ይግባእ ደይኮነሲ፣ ከምኡ ክኣትዎ ዝኽእል፣ እቲ ናይታ ስራሕ ግዜ፣ ሰዓት፣ ገለ ትሰርሖ ኣሎ። ሕጂ ሎሚ ኣብ ጀርመን ኮንካ ንሓንቲ ጓል ሰበይትኻ ትቕጥቅጣ እንድሕር ሰሪሕኻ ኣይትጸንሕን እንዲኻ፣ ደሞዛ ከይበላዕኻ ካብታ ስጅንካ እንዲኻ። ምኽንያቱ ኣይፍቀድን እዩ መስል፣ ኣብ ዓድና እውን ኣይፍቀድን። ሕጂ ግን ነቲ ኮሜዲ ክትብል ኢልካ ትገብሮም ነገራት ኣለዉ። ከም ዝተዘክሩ ካሊእ ምጉትካስ ከምዛ ክትጠቕሳ ዝጸናሕካ እያ። ትኽክል። ሕራይ፣ ሕጂ ሰለስተ ዋንጫ ኣለዋ። ኣብዚኣ እንታይ ኮፍ ኢለን ዋንጫ? ስልማት ማለት እዩ። ኣሰ። ሕጂ ሰለስተ ዋንጫ ኣለዋ። ሕራይ። እንታይ ዘይዕጣይ ምጣጣይ እንታይ ማለት እዩ። እየን ዋንጫ ንገረኒ? ጽናሕ፣ ስዋኒ ፋሒልካ። ኣይኮነን፣ ዋንጫ፣ ኣብ ድራማ፣ ኣብዚ ካርቱም ዶ ዋንጫ ኣሎ? ኣብ ድራማ ኣርዓ ከ በለኒ። ሕጂ እዘን ሰለስተ ዋንጫ ንመን ንመን መዓደልካ? ኣብ ናይ ሃገርና ዘለዉ ንስኻ እዘን ዋንጫ እዚአን፣ እዘን ሰለስተ ዋንጫ እዚአን ንኽስቶ ንኽስቶ መዓደልኩ። እኛ ንሳብ እስኪ ስስዕ መዓልቲ ሰለስተ እየን መውሰድ ኮነን። ነብስኻ? እዋ ውሒደን። ሰለስተ እንዴ? ውሒደን፣ ውሒደን። ኣነ ክወስደን። ብዘይ ንሕስያስ ሰለስተ እየን ንዓኻ? ሰለስተ እየን። በቃ ኣይተተኣኻለ፣ ምትእኽኻል ኣብኒ ኢለ ሰለስተ እየን። ብሓፈሻ ክሽልመኩም እንዲ ሓሲበ፣ ግን ደሓን ሰለስተ እየን። ምኽንያቱ ሰለስተ ኣይኮኑን ደድንቖም ብዙሓት። እሱ ልክዕ ኢኻ፣ ግን ሕጂ ትዋጠር ኣለኻ። ብኸመይ እሞ፣ ብኸመይ እየ ክዕድሎም እንድሕር ኮይነስ ብኸመይ? ንስኻ ንኣብነት ሕጂ እንታይ ትብል? ንኣብነት እዛ ሓንቲ ዋንጫ እዚኣስ ንወትሩ ሕጉስ መምህር ኣለማያሁ። ወትሩ ናብ ሕጉስ ወትሩ ንኣብነት ሕጉስ ንዖም ሃብኩ። ኣብነት የብለካ። ብኸምዚ ኣቦ ኮሜዲ ስለ ዝኾኑ ንመምህር ብግድምና ማለት እዩ። ኖ፣ ኖ፣ ኣብነት እየ ሕጂ ሸለምክዎም። ኣብ ደርፊ ድማ ንኣብነት ኣቶ ብርሃን ሰጊድ ንናይ ትግርኛ እዋ፣ ደርፊ እዋ። ዘዕበይቱ ንዓ፣ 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 ወዲ ሃይለ፣ ኣብ ናህና ወዲ ሃይለ ሓወይ፣ እዚኣ መድፊዓ። እዚኣ ጽብቕቲ መድፊዓ። እዚኣ ሕቶ እዚኣ ንዓይ ትምልከት። ሕጂ ምኽንያቱ ደዕበዩና ኣለዉ፣ እንዳረኣናዮም ዘዕበዩ ኣለዉ። እዋ። ኣለዉ፣ በዓል ውዲ ሻውል፣ በዓል ውዲ ወርቁ፣ ዋ፣ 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 ዋ። ውሒደን። እሺ፣ ተብዝሐ ኣሎ። ኮንቴነር ተብዝሐ ኣሎ፣ ሰለስተ ቆባለ፣ ነይረካ ኣነ። ኣይህብን እየ፣ ሒዘ ኢና ኣለኹ ባዕሉ። መመሊስካያ እኳ ኢኻ፣ ንዓይ ዝወስድ ንዓይ፣ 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 በቃ፣ እንኳዕ፣ ሕጂ ኮንቴነር ምሉእ ዋንጫ ተትብለኒ ነይርካ፣ እዎ። ግድን ክዕድል ኣለዎ፣ መቐመጢ እውን የብለይን ኣነ፣ ተረዲእካ ኣሎ? መዓደልኩ ነይረ። ክዕድሎም ከለኹ ማን ሓዙለይ ኣብ ዝበልኩኹም ትመልሱለይ እንዳበሉ። ምሽ ዶ ከምኡ ሓይሽ? ሕጂ ኣይ፣ ደሓን ወሲደ እየ ናብኡ ከም ዝወሰድኩ። በቃ፣ ኣነ ግን ብመፋሓት ኣይኮንኩን ወሲደ። ምግባት። ምግባት እውን ኣይኮን። ስኽፍታ፣ ንመን ክህብ? ንመን ክህብ? ዘይስክፍታ እኮ ኢለ። ኖ፣ ኖ፣ ዋ፣ ኣነ ዋሕስ። ኣሰካፊ ዘረባ እንዳተዛረብካስ፣ ከይተሰከፍካ መልስ ንባዕልኻ ንስኻ ንመን ምሃብካዮ? መን ኣነ? እወ። ኣንዳ ኣምበልኩ ዘይተሓተትኩ። እሞ በቃ፣ እዚ ዘይምለስ ሕቶ እንዶ ይትመልስ። ዋ፣ ማይ ከመይ ገይሩ ተሰሪሑ ትብለኒ ዲኻ? ከም ዝበልካ ኢና ትሕቶ ትሕትና ኣሎ። ግደፍ፣ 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 ግደፍ። ትሕትና ኣይኮነን እዚኣ፣ እዚኣ ምትሓት ኣይኮነትን እዚኣ፣ ክተትሕተኒ ዳ ንዓይ ጉንዶ ጸፊዓ። እዚኣ ኔቨር ኣይትኸውንን። ወሲደየን ኣለኹ፣ ከም ተወሰዳ ዝብሎ እተን ዋንጫ ወሲደየን ኣለኹ። ኣብ ኮሜዲ ናይ ሃገርና ብብዝሒ ዝሰምዖ ዋላ ዝዝረብ ማለት እዩ። ናይ ደቂ ሹቕ ቋንቋ ዝበሃል ኣሎ። ሕጂ እዚ ናይ ደቂ ሹቕ ቋንቋ እናተጠቐምካ ዝስራሕ ኣብ ቋንቋና ወይ ኣብቲ ባህሊ ሃስያ የብሉን ዶ? ሓሳብ ካብ ሰብ ገለ ባህልና ወይ ትእሰር ኣለዎ ድዩ ንጥቀመሉ ቋንቋ ናይ ደቂ ሹቕ ዝበዝሕ ብፍላይ ኣብ ኮሜዲ ኣብ ፊልም እኳ ብዙሕ ኣይረኣይን እዩ። ናትካ ዓውዲ ድማ ኣሎ፣ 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 ኣሎ። ንኮሜዲ ጥራይ ተጸውዑላ ኣሎ። ኖ፣ ኖ፣ ምጽጋዕ ኣይኮንኩን። ዓውዲ ናትካ ብፍላይ ከም ኮሜዲ ስለ ዝኾነ ከምኡ ዝብለካ። እምበር ሓደ ክልተ እውን ኣብ ፊልም ኣሎ። እዚ ናይ ቋንቋ ደቂ ሹቕ ሲ እንታይ እዩ ርእይቶ? ሓሳብ። ሕጂ እንታይ ኣሎ መሲልካ፣ ፍልይ ዝበለ ነገር እንዲኻ ተልዕል። ሓቅኻ ኢኻ፣ ጽልዋ ክህልዎ ይኽእል እዩ። ወይ ይኽእል እዩ፣ ናይ ደቂ ሹቕ። ደቂ ሹቕ ማለት ኣይናይ ወዲ ሹቕ ኣነ ምርዳእ ዳኣ እዩ። ሕጂ ንበል፣ ኣብ ባጽዕ ነብሱ ዝኸኣለ ወዲ ሹቕ ኣሎ። ናይ ኣይናይ ኢኹም ወዲ ሹቕ ዝብል ዘሎ? እዚ በቃ ሕጂ ብጣዕሚ እዩ ዝገርም። ባጽዕ እንድሕር ኬድካ፣ ንባጽዕ ዝምልከቶም ደቂ ሹቕ ኣለዉ። ከረን እንድሕር ኬድካ፣ ኣብ ከረን ዘለዉ ደቂ ሹቕ ኣለዉ። ኣስመራ ተመጺኻ፣ ኣብ ኣስመራ ዘለዉ ደቂ ሹቕ ኣለዉ። ተሰነይ እንድሕር ኬድካ፣ ኣብ ተሰነይ፣ እታ ወዲ ሹቕ ትብል ዘላ ነየነይቲ እያ ትውክል? ንኹለን ደቂ እዛ ናይ ሕመመይ ገለ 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 ዝብልዋ ድያ? ንሳ ጥራይ ድያ ወዲ ሹቕ ትኸውን? ኖ፣ ኖ፣ ኣይኮነን። እንታይ ድብለካ ዘለኹ ኣንቲኮ? ደቂ ሹቕ ዝብሎ ዘለኹ ከምዚ ምሽ ኣሎ ናይ ጌቶ ምሽ። እወ፣ ሕጂ ብናይ ደቂ ኣስመራ እንድያ ክትግለጽ? ኖ፣ ኖ፣ ናይ ኣስመራ ጥራይ ኣይኮንኩን ዝብለካ። እወ። ኣብ ዝኾነ ሹቕ ኣሎ፣ እቶም ደቂ ሹቕ ኢልና ኢና ከኣ ንጠቕሶም። እወ። ቋንቋ ናይ ደቂ ሹቕ። እወ። ንኣብነት ሕጂ እኮ ተሪኢኻዮ፣ ወዲ ኳዳ ትግርኛ ትጽሕፎ፣ ገሊኡ፣ እዚ ሰሚዕና ኢና ንፈልጥ፣ ከምዚ ኣሎ ድዩ? እዚ ቋንቋና ድዩ? ዝብሎ ኣሎ፣ ቀጻሊ ፌስቡክ ዘውርዶ ይብል እዩ ሰብ። ምሽ ኣሎ፣ እዚ ደኣ ሰሚዕና ኢና ንፈልጥ፣ በርዶ ትግርኛ ይብል ኣሎ። ሶ ኣብቲ ኮሜዲ ከኣ፣ ኣብቲ ዓውድኹም እየ ዝሓተካ። ናይ ደቂ ሹቕሲ ይበዝሑ ኣለዉ። ኣታ ወዲ ዛህረይ ንኣብነት፣ ኣታ ከምዚ እንድዩ፣ ገለ ኢልካሲ ብኸምኡ ጥራይ ድና ክነመሓላልፍ ዘለና እቲ መልእኽትና? ወይ ከኣ ሕጂ ኣስያ ይብል። እንካ ሕጂ ክነግረካ፣ ናይ ኣማን ባድሻ ንምጻእ፣ ናይ ቀደም ናይ ሱሳታት ዝሰርሕዎ ፊልማ። ኣብኡ ሕጂ ኣማን ባድሻ ወዲ ሹቕ ናይቲ ሽዑ ግዜ እዩ። በትሪ ሒዝካ፣ ኣቦ፣ ዲኻ ትብል ዘለኻ ገለ መለ፣ ገለ ትብል ርኢኻ ኢኻ። ሽዑ እኮ ደቂ ሹቕ ኣይምስል። ሽዑ እኮ ጌጋ ኢኹም ኢልካ ክትዛረብ። እቲ ነገር እንዳማዕበለ፣ እንዳማዕበለ ከይድ ከሎ ካብ ደረጃ ዝተበጽሐ። ኣብዚ ሕጂ ናይ ሕማመይ፣ ሕጂ ናይ ሕማመይ ክትብልሲ ብኤቲክስ ክትሪኦ ከለኻ ናይ ጥዕናይ፣ ናይ ጥዕናይ ገለ ሕማምሲ ጽብቕቲ የብላ። ብዙሕ ጌጋታት እኮ ኣሎ፣ ብዙሕ ጌጋታት ኣሎ። ሕጂ ናይ ደቂ ሹቕ ዘምጽዎ ጌጋታት። ኣነ ሕጂ መስተ እንዳሰተኻስ ግርም ትብለኒ ኣላ። ኣነ እንድዒ ንኹሉ ሰብ ድያ ትርድኦ ወላ ኣይትርድኦን፣ ኣነ ብጣዕሚ እያ ትገርመኒ እዚኣ። መስተ ትሰቲ እሞ መስተ እንዳሰተኻ ከለኻስ ችርስ ገለ ትበሃል። ሕጂ እንታይ ይብሉኻ ሓፍ ኣቢሎምሲ መስተ ኣልኮል እኳ ኢኻ ትሰቲ ዘለኻ። ሓፍ ኣቢሎምሲ ኳሕ ኣቢሎምሲ ንጥዕና ብሎ። ናይ ምንታይ ጥዕና እዩ? ብመስተስ ጥዕና ኣላ? ብመስተ ጥዕና ኣላ? ናይ ወዲ ሹቕ ዘረባ እዩ ግን። ሕጂ ርአ መስተ እንድሕር ሰቲኻስ ገንዘብካ ጠፍእ፣ ጥዕናኻ ጠፍእ፣ ኣካይዳኻ ጠፍእ፣ ኣዘራርባኻ ጠፍእ፣ ቋንቋኻ ጠፍእ፣ ሰኺርካ ኢኻ ወሬኒ በቲ መስተ። ሕጂ በታ መስተ ጌርካስ ናይ ጥዕና እዩ። ንጥዕና ግበረልና። ገለ መለ ኢልካስ ከም ጌርካስ ንጥዕና ግበረልና። እንካ፣ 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 እና ብኣክሽን ግና መስተ ይንበሎ፣ እዚ ዊስኪ ንበሎ፣ እዚ ኣረቂ ንበሎ ሒዝካዮ ዘለኻ። በዚ ሙሉእ ኢኻ ክትሰሓቅ። ሕጂ ርአ ንጥዕና። ናይ እንታይ ጥዕና? እንታይ ኢኻ ክትብላ እዚኣ ዘለካ ምስ እንካ እሞ? እንተ ደይተራኺብና ደሓን ሓዴና እንድሕር ሰኺሩሲ ሓዴና የብጽሕ ኢልካ ኢኻ ኮፍ ትብላ ዘለካ። ንጥፍኣት እያ። ደሓን እዚኣ እውን ጽብቕቲ እንድያ። ንኣብነት ሕጂ እዚ ኦኬ፣ ሕጂ ንጥዕና ኮይና ንጽእ። እምበር ቀደም እንታይ ይብሉ ነይሮም? ስዋ ክሰትዩ ከለዉ ኣቦታትና ኣብቲ ግዜኦም እቶም፣ እስከ በሉ ጥዑም ስዋ ተባሂሉ እዮም። ሓደ ችርስ ኣይገብሩን እዮም። ብምለሊኽ ችርስ ብል ኣይትኸይድን። ጥዑም ስዋ ግበሮ እስኪ ብሩኽ መዓልቲ። ኧረ ከምዚ ተቐስያን ንሕና ንብል ዘለናስ ቋንቋ ናይ ደቂ ሹቕሲ ኣብ ባህልና ወይ ኣብ ቋንቋናስ ሃስያ የብሉን። ኣበይ እሞ እቲ ባህሊ እኮ ነጊረካ እየ።